ሕግጋተሎም ኪኦም ዝኾነ ይኹን ውሽጣዊ ሕጋጋት ናይቲ ዓዲ ይኹን ኣብዚ ኮይኖም ዝፈርድሉ ዝነበሩን ዝዳንዩሉ ዝነበሩ ናይ ዓዲ ድበዛና። እዚ ዓዲ ደወል ተሃሪሙ፣ እዚ ኩሉ እቲ ዓዲ እዚ ይእከብ እሞ ዝኾነ ንውሽጣዊ ሕጋጋት ናይቲ ዓዲ ዝፈርድሉን ዝሰምዑሉን ዝነበሩ ዳዕሮ ዓዲ ይበሃል እዚ፣ ወይ ከዓ ባይቶ። ብንእስነቶም ዝፈትዎ ወይ ከዓ ዝጸልእዎ ነገር እንታይ ገለ ነይሩ ትዕዝብትኹም? ብንእስነቶም ከሎ ዝፈትዎ። ብንእስነቶም ደኣ ኣበይ ድዮም ኣሕሊፎሞ? ደጃት ወለንቸል ወይ ደጃት መሓሪ። ሕጂ ዝጸልእዎ ነገር ተነይሩ? ወልፊ ወይ ገለ ከምኡታት ነይርዎም ዶ? ኣነ ዝጸልእዎ ሰሚዐ ኣይፈልጥን እየ። እዚ ይጸልእዎ ነይሮም ክብል ኣይክእልን እየ። ኣይፈለጥክዋን ኣነ፣ ኣይረኸብክዋን። ዘይረኸብክዋ፣ ዘይፈለጥክዋ፣ ብጀካ እታ ሰላሞም እዚኣ ሰሚዐ ክብል ኣይክእልን እየ። ግርም። ናይ ደጊያት ወለቸ ይኹን ናይ ጎይታና ደጊያት መሓሪ ይኹን። ኣብዚኦም ዝብገሱ ነይሮም ንኹም መንደፈራ ይኹን ንኻልእ ይኹን ማለት እዩ ነዚ ከባቢ። እዚኣ እታ ህድሞኦም ተዓንኦም እያ፣ እዚኣ ኸዓ እታ ገዝኦም ማለት እዩ። ላዕሊ ይቕጽል። ደስ ነርካ ሕጂ ገረብ ኮይኑ። ዳዕሮ እውን ነራ ብላዕሊ ካልእ ዳዕሮ ብጀካ እቲኣ እውን ኣብዚኣ እውን ዝእከቡላ ነይሮም እዮም። ሕጂ ከማን ንእሽቶ በቲኾም ኣሪጋ ካልእ ኣላ ማለት እዩ። ድሮ ጎቢዛ ኣላ። እታ ናይ ቀደም ኣሪጋ ወዲቓ። ሕጂ እውን ንእሽቶ ካልእ ጠጢዓ እኒሄልካ ኣቢላ ኣላ ማለት እዩ። እዚ እኒሄልካ ሕጂ ዳርጋ ቅርሲ እዩ ማለት እዩ ናይ እንዳ ደጊያት ወለንኪኤል። ንዘንተ ዕለት እውን ከም ቅርሲ ኮይኑ ክነብር። ድሕሪኡ ከዓ በዓል ሳሙኤል ክሰርሕዎ ከዓ ተስፋ ኣለና ማለት እዩ። ሳሙኤል፣ ኣቶ ፍቕረ ማርያም፣ ስብሃቱ፣ ኣማኑኤል፣ ኩሎም እዚኦም ተሓባቢሮም ከዓ ነዚ ታሪኽ እዚ ዓቂቦም ክሰርሕዎን ዝያዳ ክሕድስዎን ክዕቅብዎን ከዓ ንሕና ተስፋ ኣለና ማለት እዩ። መዓት በለስ ነይሩ ቀደም፣ ኣብዚ በለስ ንበልዕ ነይሩ። ገዛ እዩ፣ ድልዱል ገዛ እዩ ነይሩ። ከምዚ ሕጂ ከይፈረሰ ከሎ ቀደም ክልተ ድልዱል ገዛ ህድሞ እዩ ነይሩ። ሕጂ ዳራሽ ከመይ ዝበለ ህድሞ ዳራሽ ነይሩ። ሕጂ ግን ዓንዩ እቲ ዕንጨይቲ ተቢሉ በቲኑ ተኣኪቡ ሕጂ ትሪኦ ዓንዩ ዘሎ እምበር ከመይ ዝበለ ገዛ ህድሞ፣ ጽቡቕ ህድሞ እዩ ነይሩ። ዳራሾም እዩ ነይሩ። ከመይ ዝበለ ዳራሽ እዩ ነይሩ። ስለዚ ኩሉ እዚ ካብዚ ትሒዝካ ብምሉእ እዚ ነጆ ምጥቕላል ናቶም ገዛ መንበሪ ነይሩ ማለት እዩ። ስለዚ ካብዚ ተበጊሶም እዮም ንኩሉ ተኸላ ብምሉኡ ከም ምስሌነ ኮይኖም ዘገልግሉ ነይሮም። ኣብ ኩሉ መንደፈራ ኣብዚ ግን ገዝኦም እዩ ማለት እዩ። ሓራ። ቤተክርስትያን እንዳ ዮሃንስ ድበዛና ይበሃል። ናይ ዓድና ድበዛና እንዳ ዮሃንስ። እዚ ኸዓ ከለኻ፣ እዚ ኸዓ ናይ ብ1991 ንናጽነት ንሓርነታዊ ቃልሲ ዝተቓለሱ ተጋደልትና ወይ መንግስቲ ኤርትራ ከዓኒ ኣብ ነፍሲ ወከፍ ዓዲ ሓወልቲ ክስራሕ ኣለዎ ኢሉ ኣዋጅ መምርሒ ኣውፂኡ ነይሩ። ናጽነት ምስ ኮነ ድሕሪ እቲ ምንጋር ስውኣት። እዚ ሕጂ ብመሰረት ንሱ ኸዓ እዚ ድበዛና ከዓኒ ኣብ ነፍሲ ወከፍ ናይ ዓዲ ብዓዲ መልክዕ መቃብር ሓርበኛ ኢሉ ብናይ ዓዲ ዝተሰርሐ እዩ። ብዓዲ መልክዕ ተሰሪሑ እዩ። መቃብር ሓርበኛ ናይ ዝተኻየደ ሓርነታዊ ቃልሲ ህዝቢ ኤርትራ ማለት እዩ። ዝተሰውኡ ጀጋኑ ሰማእታትና መቃብር ሓርበኛ ትበሃል እዛ ናይ ድበዛና። ደሓር ግን ኩሉ ተሪፉ ከዓኒ ብሓባር ክኸውን ኣለዎ ተባሂሉ ከዓ ኣብ ዞባ ወይ ከዓ ኣብ መንደፈራ ናይ ሓባር መቃብር ክስራሕ ኣለዎ ተባሂሉ ከዓ ኣብኡ ከዓ ናይ ሓባር ብሃገር ደረጃ ኣብኡ ኮይኑ ማለት እዩ። ቅድም ግን ተሰሪሑ ድሕሪ ይትረፍ ተባሂሉ እዚ ኣብኡ ግን ተሰሪሑ። ስለዚ እቲ መጀመርያ በቲ ኣዋጅ መሰረት ግን ኣብ ነፍሲ ወከፍ ዓዲ ሓወልቲ ሰማእታት ክስራሕ ኣለዎ ምስ ተባሃለ ዝተሰርሐ ብተወላዲ ዓዲ ድበዛና ኣሎ። ካልኦት እውን ኣብ ደገ ዘለዉ ተሓገዙ። ብፍላይ ከዓ ኣቦይ በርሄ ዝተባሃለ እውን ነይሩ ነዳቓይ፣ እሱ ዝለዓለ ተራ ነይርዎ ኣብዚ ንምስርሑ ንምህናፁ። ስቕለት ኩሉ ሃይማኖት ተዋህዶ ቤተክርስትያን ድበዛና ኣብዚ ዝሰግደሉ ዘሎ ብምኽንያት ዓርቢ ስቕለት ማለት እዩ። ስለዚ ብህዝቢ ከዓ ትሰቕሎ ማለት እዩ። ዓወል። እዚኣ ናይ ኣቦይ ተስፋናስ በራኺ ፍቕርን ስኒትን ዋላ ኩሉ ግዜ እውን ክሳብ ሕጂ ብፍቕሪ ዝወድእዎ እዮም ምስ ደግያት ወልደሚካኤል ማለት እዩ። እዚኣ ኸዓ መቓብር ናይ ኣቦይ ስቴናስ ትበሃል። ዝያዳ ሳሙኤል እውን ክፈልጣ ምእንቲ መቓብር ኣቦይ ስቴናስ እያ። ናይ ብምልኦም እንዳ ደግያት መሓሪ ደቆም፣ ኣሕዋቶም ደቆም ኩሎም ኣብዚኣ ዝተቐበሩላ መቓብር እያ። ናይ ሓባር ናይ ኩሎም ናይ ስድራ ቤት ናይታ ፋሚሊ ብምልኦም ኣብዛ ገዛ እዚኣ እዮም ዝቐበሩ። እያ መቓብሮም። ካልእ ናይ ሓዎም እውን ኣብዚኣ እውን እንዳ ተራሪ እንዳ ደግያት ገርላሴ እዚኣ ኸዓ ናቶም ናይ ሓዎም እያ ማለት እዩ። ስለዚ ናይ ብምልኦም ናይቶም ፋሚሊ እዛ ቦታ እዚኣን እዚኣን ኣብዚኣ ይቕበሩ። ወንጌላዊ። ንኹሎም ስኣሎም ሓደ ኣባል ስኢልካ ስለ። እዋ። እዚኣ ናይ ደሓን ምሳላ እታ ቅዳሕ እያ። ንዛረበላ ኢና። እዚኣ ናይ ወልደዳዊት ተመስገን፣ ተጋዳላይ ወልደዳዊት ተመስገን መቃብር ናቱ፣ ናይ ስድራ ቤቱን ናይ ኣቡኡን ናቱን እያ ማለት። ካብ ክቡራት ተወሊዶም፣ ንዕኦም ዝወለዱ ክቡራት፣ እቶም ክቡር ሰብኣይ ድማ በእምሮኦም ተማሂሮም፣ ኣብ ምስሪ ተማሂሮም፣ ኔትለ ንዓዶም ከገልግሉ ንሃገሮም ተላኢኾም ድማ ምስሌነ ናይ ሰራየ ኮይኖም፣ ኣብ መንደፈራ በዓል ዓዲ ነታ ዕድሚኦም ብምልእታ ብሰላም ኣሕሊፎማ እዮም። ስልጣን ደግያት መሓሪ ሃገር ከቢሩ፣ ሰብ ከቢሩ፣ ሕጊ ከቢሩ ተዘውቲሩ ይነብር ነይሩ። ኣብ ምስሪ እዮም ተማሂሮም? እወ፣ ምስሪ እዮም። ምስሪ እዮም ተማሂሮም። ካብኡ መፂኦም ኣብ ልቦ ኮይኖም ነዚ ምስ ኣገልገሉ ብሓቂ ነገር ዕድመ ሰላም ተወዲኡ ናቶም ናብ ክቡር ወዶም ተራሪ ቢሎም ደገዝማቲ ቢሎም ደግያት ወልደኪኤል ድማ በፂሑ። እቲ ምስልንነት ናብ ደግያት ወልደኪኤል በፂሑ። ክቡር ደግያት ወልደኪኤል ድማ ካብ ኣቦኦም ንላዕሊ ዝፍቶ ጠባይን ግብርን ዝነበሮም ሰብኣይ ስለ ዝኾኑ፣ እንዳ ደግያት መሓሪ ንሶምን ደቆምን ርእሶም ተሰምዮም ሃገር ኣስምዮማ፣ እንድባታና ዓድና ኣስምዮማ፣ ኣኽቢሮማ ነይሮም እዮም። ንምሉእ ተኸላ፣ ንምሉእ ኣውራጃ ሰራየ። እወ፣ ጣልያን ዝሕዛቶም ዝነበረት። ዝነበረት ንዕኦም ተረኪቦሞ። በቃ፣ ደሓር ከኣ ኣብ ዓዲ ኣትዩ። ኣብ ዓዲ ኣትዩ። ኣብ ዓዲ ኣትዩ። ስልጣኖም ምስ ወድኡ ናብ ዓዲ ወዲቑ። ኣብ ዓዲ ኣትዩ። ኣብ ደርዓንቶ። ኣብ ዓዲ ደርዓንቶ ኣሎ። ካልእ፣ ብጀካ ደርዓንቶ ነይርዎም ድዩ ካልእ? የብሎምን። ኣይነበሮም። ኣነ ዝፈልጦ ኣይነበረኒ። እሳ እዛ ማይ ፈረስ ጥራይ እያ ነይራ። ካብ ኤርትራ ወጻኢ ኣበይ ኣበይ ነይሮም? እሶም? ምናልባት እወ፣ ካብ ኤርትራ ደግያት ወልደንኪኤል። ደግያት ወይ ደግያት መሓሪ ደሓን። ደግያት መሓሪ ንሕና እቲ ዝነበርዎ ብጀካ እዛ ክመሃሩ ምስሪ ከይዶም፣ ካብ ምስሪ ተማሂሮም መጺኦም፣ ኣብዚኣ ድማ መንግስቲ ጣልያን በእምሮኦም ፍቱውን ንኡድን ስለ ዝነበሩ፣ ንህትለ ምስሌነ ናይ ኣውራጃ ተኸላ፣ ወረዳ ተኸላ፣ ኣውራጃ ተሸይሞም። ናይ ኣውራጃ ዶ ናይ ወረዳ ተኸላ። ናይ ወረዳ ተኸላ? 24 ዓዲ ተሸይሞም እዮም። 24 ዓዲ እኳ ምስሌነ ሸሞንተ መሓዳሪ። እወ። 40። 40 ዓድታት። ኣነ ወዳእተ። እወ። 44 ዓዲ። እወ። ጀካ ኣብ ግብፂ ካልእ ዝኸድዎ የለን። ኣብ ግብፂ ግን ተማሂሮም እወ፣ ግብፂ፣ ብድሕሪኡ ምስሪ እያ ተማሂሮም። ኣብ ምስሪ እወ። ምስሪ እዮም ዝብሉና፣ ንሕና ያታ ኣብ ኢና ምስሪ ተማሂሮም ምስ መፁ መን እዩ ሕጂ ምስሌነ ኢሉ ዝመርፆም ዘሎ ንዖም? ህዝቢ ድዩ ወይ ጣልያን? ጣልያን ይሸይሙ። ጣልያን ሸይሙ። ጣልያን ሸይሙ። በእምርኦ ንሃገር ክኣሊ ዝኽእል ኢሎም እወ። ጣልያን ሸይማ ናብ ዓዶም ሰይዳቶም። እወ። ናብ ካልእ ዓዲ ሰደደቶም፣ ናብ ሃገሮም፣ ናብ ቦትኦም። ወዲ ድባዛና እዮም፣ ወረዳ ተኸላ፣ ንሶም ሕጆማ። እወ። ኩለን ተነቒለን ተሪፈን። ክንደይ ቋንቋታት ትፈልጡ? ንኹደ ፈላሲ፣ እወ። ንመዓዲ መንጎንቲ፣ ግዝኣየን ልዎም ጣልያን ኣይገዝአን እየ የድልየንን ኢሎም። እንታይ ኮይኖም? ሰበ ስልጣን እየን ነይረን እሞ ከም ኣይጥዕመን እንደ ኢሎም። እወ፣ ብጣዕሚ ስኢኖም። ኧረ። ምስ ደጃት፣ እዞም ኣዝማች ካሳ ክንደይ ይፃረፉ ነይሮም። ምስ ኣዝማች ካሳ ኩደ ፈላሲ። ብርቱዕ እዮም ነይሮም ጎይታና፣ እወ። እወ። ሕራይ። ክንደይ ቋንቋ ይፈልጡ ነይሮም? ቋንቋታት ዝፈልጥዎ ነይሮም ድሕጂ? ቋንቋ ይፈልጡ ነይሮም እዮም ዝብልና፣ ንሕና እሞ እንታይ ንፈልጦ? እንግሊዝ፣ ጣልያን? ጣልያን ሳፊ እዮም ዝፈልጥዎ ነይሮም። ጣልያን ጽቡቕ ዝዛረቡ ምሽ ነይሮም? ጽቡቕ ነይሮም። ጣልያን፣ እወ። እወ፣ ጣልያን እዮም ዝዛረቡ ነይሮም። ንሕና ንፈልጦ እታ ቋንቋ ጣልያን ኢና እምበር ካልእ ተማሂሮም ገለ ዝበለና ደጊያት ወለንቸል? ደጊያት መሓሪ። መሓሪ። ደጊያት ወለንቸል ኣይኮንኩን ዝብል ዘለኹ። እወ፣ ደጊያት መሓሪ ኢና ንዛረብ ዘለና። ሕራይ። ሕራይ። ደጊያት ወለንቸል ግን ናይ ኣቦኦም ወሪሾም እወ። ብድሕሪኡ ኩሉ እቲ ምሕደራት ናይ ኣቦኦም ወሪሾም ማለት። እቲ ዕድመ ናይ ኣቦኦም ምስ ሓለፈ እወ። ስልጣን ናይ ኣቦኦም፣ ለበዋ ናይ ኣቦኦም ኣጽኒዖም ንሃገሮም ብፍትሕን ብሓቅን ጽቡቕ ኣካይዶምና ናብ ፍቕረ ማርያም ሓሊፋ። ፍቕረ ማርያም እውን ጽቡቕ ኣካይድና ጉዳይ ሃገር ፈላልዩና። እንግዲህ፣ ቋንቋ ሕጂ፣ ጥልያን ፈልጡ? ጣልያን እየ ኣነ ዝፈልጥ፣ ጣልያን ካልእ እዮም ኣይፈልጥን። ሓይሎም። እንግሊሽ ከ? እንድዒ፣ እሳ ይፈለጥኩዋን ይፍለጡ ኣይፍለጡ። ኣብ ግዜ ሞቶም መኣስ ሞይቶም ትብሎ? ኣይፈለጥኩዋን። እንተ ዓመተ ደጊያት ወለንቸል። እንተ ዓመተ ምህረት ደጊያት ወለንቸል ኣጽናዕኳን። እንተ ዓመተ ምህረት ኣጽናዕናዮም እምበር ሕጂ እንዲዮም። እንተ ዓመተ ምህረት ክንድዚ ክንብሎ ኣይከኣልናን። እዋ። ዝፈልይዎ ይህልዉ ሕጂ እውን። ግን ኣነ ይፈልያን እየ። ኣበይ ነይሩ እቲ ቀብሪ ሕጂ? ቀብሪ ናይ ደጊያት መሓሪ ኣብዚ ነይሩ። ኣበይ? ኣብዚ ገደና ብምሉኡ ከምዚ ገይሩ ከቢቡ፣ በቃ ኣብዚ ነይሩ። ኣብዚ ገደና ኣብዚ ተቐቢሩ። እወ። ኣብ ድበዛና እዮም ተቐቢሮም። እወ፣ ደጊያት ወለንቸል ደጊያት ኣብዚ። ወለንቸል ከመይ? ደጊያት ወለንቸል ኣብዚ፣ ብላታ ፈሮም ኣብዚ፣ ኣዲኦም ኣብዚ፣ ሰበይቶም ኣብዚ፣ ወይዘሮ ኣድያም ኣብዚ፣ ኩለን ኣብዚ ኣለዉ። ኣብዚ እዮም ተቐቢሮም። ኣብዚ ኣለዉ፣ እታ መቓብሮም ተነዲቓ ኣላ፣ እታ መረባዕ ተሰሪሓ ኣላ። ናይ ኩሎም ሕጂ ከመይ ነይሩ? ጽቡቕ ነይሩ እቲ ቀብሪ ትብሎ? ዋዕ! ዓጀባ! ሃገር ጸቢብዎ፣ እቲ ኩሉ ካብ ማይ ሸተቶ ሒዝካ ከምዚ ኩሉ ገደና ሃገር መሊእዎ ነይሩ። መላቓሳይ በብጊደ እንዳላቐሰ፣ በብናቱ በዓል ተወልደ መዓሾ። ኣብ ትሕቲኦም ዝመሓደራ ዓድታት ክንደይ ነይረን? እዚአን ኣብርሃየና። እዘን ናይ ተኸላና ዶ? ጽቡቕ ጌርካ እቲ ድምፂ ሃቦ። ናይ ተኸላና ዶ? እወ። 44 ዓዲ ኣነ ይፈልጠኒ። ሕጂ 44 ዓዲ ኣብ ትሕቲኦም ብኢዶም ዝናበራ ግዝኣት ናይ እንዳ ደጊያት መሓሪ ዝበሃላ። ዝበሃላ ዝነበራ እየን እዚአን። እወ። ተኸላ። ተኸላ፣ ወረዳ ተኸላ። ራይ ግርም። ኣበይ ኮይኖም የመሓድርዎ ነይሮም? ሕጂ ነዚ ኣብ እዞም ኩለን 44 ዓድታት ብምስሌነት ኮይኖም የመሓድሩ ነይሩ ኢልካዮም። እወ፣ ኣበይ ኣበይ ኮይኖም የመሓድርዎ ነይሮም? ዝቕመጥዎ ነበሩ ዓዲ እወ። መንደፈራ ነይሮም። መንደፈራ። ኣብ መንደፈራ ተቋጺሩ ሰብ ኣብታ ቦትኦም ይኸይድ። እወ። በዓል ቆጸራ ተቋጺሩ ወይ ተፈሪዱ፣ ዝፍረድ ተፈሪዱ፣ ዝቋጸር ተቋጺሩ ኣብ መንደፈራ ኮይኖም ንሄትለ ነዛ ዓለም የናብርዋ ነይሩ። ድበዛና ኸ? ድባዛና ክመጹ ዶ? ቅድሚ ንሕና ነይሮም። እወ። ቅድሚ ንሕና ምፍላጥና፣ እወ። ድባዛና እዚ ኩሉ ዛዕርቀልቀል እወ። ተኸቢቡ፣ እወ። ንሄትለ ናይ ባይቶ መቐመጢ ነይሩ። እወ። ኣብዚ ድባዛና ኮይኖም ድማ ሰሪዖም ፈሪዶም እዮም። እወ። እቲ ኣነ ብዕድመይ ዝፍለጠኒ እየ ዝነግረካ ዘለኹ መንደፈራ እምበር፣ እወ። ቅድሚ እዚ ኣነ ዝፈልጦ ኣብ ዛዕርቀልቀል ዳንነቶምን ህዝቦምን ኣብዚ እንዳተቋጸረ ኣብ ድባዛና ስልጣኖም ኣካይዶም እዮም። ብድሕሪኡ ንመንደፈራ ከይዶም ኣብ መንደፈራ ኮይኖም። ከመይ የመስግንዎም ነይሮም ኣብዚ? የመስግኖም ነይሩ ዓደቦ። ፍትሒ ምስጉን እዮም ነይሮም ብዓደቦ። ብኩሉ መሓሪ በለ እዝጊ በለ ይበሃል ነይሩ። ግሩም። መሓሪ በለ እዝጊ በለ ይበሃል ነይሩ። ጽቡቕ፣ ጽቡቕ። ጽቡቕ። ዲና? ዲና። ብንእስነቶም ዝፈትዎ ወይ ከዓ ዝጸልእዎ ነገር ነይሩ ድዩ ትብሎ? ብንእስነቶም ከለዉ ዝፈትዎ ወይ ዝጸልእዎ ነገር? መን? ደጃች መሓሪ? ደጊያት ወልደንኪኤል ወይ ደጊያት መሓሪ ደሓን ካብ ኩሎም። ወይ ዝፈትዎ? ዝጸልእዎ ነገር። ዝጸልእዎ እሞ ናይ ምንታይ ነገር? ዝጸልእዎ ሲ? እዋ። ኣብ ምንታይ ዝውዕል እዩ እቲ? ንኣብነት ዋላ መስተ ጸልኡ ክኾኑ ይኽእሉ። ሰኽራም ጸልኡ ዶ ነይሮም? ዋ፣ መስተ ተኾይንካ ኣይሰትዩን እዮም ነይሮም ንሶም። ኣይሰትዩን እዮም? ወድሓን እዮም መስተ። ሕጂ ጸልእዎ ማለት እዩ፣ ሕጂ እዚ ሕጂ። ዋ፣ ኣይሰትዩን እዮም። ጸልኡ እዮም። ዋ፣ ብዙሕ መስተ ሳይና ኣይሰትዩን እዮም። እዋ። እዚ ደሓን ጽቡቕ። ትምህርቲ ኣበይ ተማሂሮም ትብሎ? ገለ ትፈልጦ ኣሎ? ትምህርቲ ደጃች ወልደንኪኤል ተማሃሩዋ። ኣበይ ተማሂሮም? እዚኣ ክፈልጥ ኣይክእልን እየ። ናይ ደጃች መሓሪ ተኾይንካ ግን፣ እዋ። እዋ። ስዋኪን እዮም ተማሂሮም እዮም ዝብሉ። ኣብ ስዋኪን? እወ። ሱዳን ማለት ድዩ? እወ፣ ስዋኪን፣ ሱዳን። ኣራይ። ኣራይ። ከምኣ ትውረ? እወ። ኣራይ። ስዋኪን እዮም ተማሂሮም እዮም፣ እዚኣ ልክዕ እያ። ኩሉ ሰብ ዝብላ እዩ። እወ። ንሕግን ስርዓትን ዝምባለ ኣበይ ረኺቦሞ ትብሎ? ንሕግን ስርዓትን ዝምባለ ሕጂሲ ካበይ እቲ ምንጮም? ከመይ ኢሎም እዮም? ሕጊሲ ብዙሕ ደጊያት መሓሪ እናተባህለ ውረ እዩ። ስርዓት ደጊያት መሓሪ ይብል። ሕጂ ካበይ ረኺቦሞ እቲ ምንጪ እቲ ዝምባለ ናቶም ሕጂ? ዝምባለ ዝኾንካ ንሶም ካብ ትምህርቲ እዮም ረኺቦሞ እየ ዝብል ኣነ። ካብ ትምህርቲ እንታይ መጽሓፍ የንብቡ ይብል ነይሮም ማለት እወ፣ እዩ? ምሁር እዮም። ተማሂሮም ነይሮም እዮም? ኩሉ ምሁር እዮም ንሶም። እወ። ተረፎም ትምህርቲ ኮንካ ምሁር እዮም። ኣራይ። ከመይ ኢሎም እዮም ምስሌነ ኮይኖም ሕጂ ትብሎ? ከመይ ኢሎም እዮም ምስሌነ ኮይኖም? ካብ ምንታይ እዮም? መን እዩ መሪጽዎም ምስሌነ ክኾኑ እዚኦም? ህዝቢ ድዩ መሪጽዎም? ወይ ካልእ መንግስቲ ድዩ መሪጽዎም? ከመይ ኢሎም ምስሌነ ክኾኑ በቒዖም? ምስሌነ ኮይኖም ክበቕዑ ዝኸኣሉ እወ። መጺኦም ጥልያን እንጂ ዝገዝእ ዝነበረ። እወ። ዳሕራይ ንሶም ከም ዝብለካ ምሁር ኮይኑ ካብ ስዋኪ ምስ መጹ ኣብዚ ኣስመራ ጥልያን ምስ ኣትዩ ምስ ገዝአ እወ። ንሶም መጺኦም ምሁር ኮይኖም፣ እወ። እወ። ሽዑ ጥልያን፣ ጥልያን። እወ፣ ጥልያን እወ። ምሁር እዩ፣ ደጃች መሓሪ ምሁር ኢኻ እሞ እወ። እስኻ ይግባኣካ እዩ ምስሌንነት ምስሌንነት ኢሎም ሸይሞም። ሸይሞም። ጥልያን። እዚኣ። እወ። ህዝቢ ኸ ከመይ ተቐቢልዎም ትብሎ? ህዝቢ ኸ ጽቡቕ ተቐቢልዎም ንዖም? ምስሌነ ምስ ኮኑ? እወ፣ ህዝቢ ተቐቢልዎም ጽቡቕ። ህዝቢ ተቐቢልዎም። ይደርፎም ነይሩ። ኣበይ ኢለ ኣርከ መሓሪ ኣስመራ ነይረ ወረቐት የመዓራሪ። ተባሂሉ እውን ተባሂሉ ይድረፈሎም ነይሩ። ይድረፈሎም ነይሩ። ግርም። ኣራይ። ብፍሉይ ተፈታውነቶም ኣብ ህዝብስ ጽቡቕ ነይሩ ማለት እዩ። ደሓን እዩ። ተፈታውነት ነይርዎም። ብፍሉይ ብምንታይ ይዝከሩ? ብዕርቂ፣ ብፍርዲ ወዘተ። ሕጂ ኣብቲ ፍትሒ ዝህብዎስ ጽቡቕ ዶ ነይሩ? ምስሌነ ኮይኖም ተመሪጾም። ሕጂ እቲ ህዝብስ ከመይ የመሓድርዎ ነይሮም? ጽቡቕ ዶ ነይሩ? ሕማቕ ዶ ነይሩ? እሞ ናይ ምምሕዳር እንተኾንካ፣ ደሓን እዮም ነይሮም ንሶም ፍትሒስ ይህቡ ነይሮም እዮም ዝብልዎ። ኣቦኦም ደጃች መሓሪ፣ ተኸላ፣ ተኸላ፣ በዓል ሓቂ ተኸላ። ተኸላ፣ ተኸላ፣ በዓል ሓቂ ተኸላ ኢሎም ይምስሉ ነይሮም፣ ይምስሉ ይዛረቡ ነይሮም። ይዛረቡ ነይሮም። ደጊያት መሓሪ ድዮም? እዚኦም ደጊያት መሓሪ። ደጊያት መሓሪ እዮም። እወ፣ ደጊያት መሓሪ እዮም ዝዛረቡ። እወ። ንምዕባለ ዝምልከት ኣብ ሕርሻ ነይርዎም ዶ? ሕጂ ከመይ ኢሎም ሕርሻ ነይርዎም ዶ? ወይ መጥሓን መኪና ወይ ሕርሻ ከምኡ ሕጂ ዘተኣታተውዎ ነይሮም ዶ? እዚታት ከም መራሒ ኮይኖም? ኣብዚኣ ዘተኣታተውዋ እዚኣ ኣለዎም ክብል ኣይክእልን እየ። ናይ ሕርሻ ደርዓንቶ ከመይ እዩ? ናይ ደርዓንቶ ሕጂ ሒዞም ነርቱ ጎልጎል ነይርዎም ደርዓንቶ ሰፊሕ። ደሚናለ። ደሚናለ። ደሚናለ ሕጂ ካብ ምንታይ ኣምፂኦሞ? ካብ ናይ ጥልያን ድዮም ረኺቦሞ? ወላ ወይስ ጥልያን ናይ መንግስቲ ዓዲ ድዮም? ደሚናለ ብመንግስቲ ተባሃለ? ምስ ወፀሲ። እወ። ጥልያን ምስ ወፀ ማለት ድዩ? ያው ጥልያን ምስ መፀ። ምስ መፀ። ምስ መፀስ ደሚናለ ሃበኒ፣ ይግባእ፣ ሃበኒ ኢሎሞ፣ ወይ ሃበኒ ኢሎሞ ሲ። እወ። ውሰዶ ይግባእካ ኢሎም ሂቦሞ፣ ናይ ጥልያን ዝነበረ ደሚናሎ ማለት። እወ፣ ናይ ጥልያን ዝነበረ። ሕጂ እቲ ሕርሻ በዓል ደርዓንተ ዝሓርስዎ ነበሩስ ካብ ጥልያን እዮም ተረኪቦም ካብ ነበሩ። እድሪ ስጋዕ ርእሲ፣ ካብ ደሚናሎ ጥልያን። ማይ ፈረስ። ናይ ጥልያን፣ ካብ ጥልያን ካብ እዮም ጥልያን ተረኪቦም። ተቐቢሎም፣ ካብ ጥልያን ተረኪቦም። ተረኪቦም ይሓርስዎ ነይሮም። ፍርያት ከ የፍርዩ ዶ ነይሮም ጽቡቕ? እወ፣ የፍርዩ ብወፈር ነይሮም። ነይሮም? የፍርዩ ነይሮም። እቶት ነይርዎም። ሃገር ካብዚ ሃገር ተኸላ ምሉእ ተኣዚዙ ብዓጺድ እወ። ኣብኡ ይውዕል ነይሩ። ዕጽድ ኩላና እወ። ኣብኡ ምሉእ መዓልቲ ክንዓጽድ ሆ ክንብል ኣብኡ ንዓጽድ ንውዕል ነርና። ብሃገር ትእዛዝ ሃገር እወ፣ ተኣዚዙ ተኣዚዙ። ይዓጽድ ነይሩ። ካብ ኤርትራ ወጻኢ ኣበይ ኣበይ ነይሮም ትብሎም? ገለ ኣበይ ከይዶም ነይሮም? ኣበይ ዓድታት ከይዶም ነይሮም? ካብ ኤርትራ ወጻኢ? ትውረ እዛ ዝብለካ እያ። እዋ፣ ምስሪ ከይዶም ነይሮም ዶ? እዚኣ ኣይፈለጥኩዋን እንዶ? ኣይፈለጥኩዋን እዚኣ ሲ። እዚኣ ኣይፈለጥኩዋን። እዛ መን እያ ዝበልካያ? ሓኪር ድያ ዝበልካያ? መን እያ ዝበልካያ እታ ናይ ዓንተብ? ስዋኪን። ስዋኪን። እዋ። ኣብ ስዋኪን ግን ከይዶም ነይሮም? ስዋኪን ኣብኡ ነዊሕ ተቐሚጦም፣ ኣብኡ ወረ ተባሂሎም ትምህርቶም ኣብኡ እዮም ወዲኦም። ኣብ ስዋኪን? እወ፣ ኩሉ ዋላ ናይ ጥልያን ይኹን እዋ። ዋላ ናይ ዓረብ፣ ዓረብ ክዛረቡ ሰብ እዮም ነይሮም፣ ዓረብ ክዛረቡ ከለዉ። ዝዛረቡ ዓረብ ዝዛረቡ? ነጋሽ መሓሪ? እዋ። እዋ። ኣዕራብ ምሶም እዮም ዝውዕሉ ነይሮም። ሓደ ዓቢ ዓርኮም ነይርዎም፣ እዋ። ዓረብ ኣብዚ መንደፈራ። እዋ። እሱ መጾም። ሕጂ ዋላ ሕጂ ክንደይ ቋንቋ ዓረብ ፈልጡ ኢልካዮም? ካልእ ዓረብ፣ ጥልያን ፈልጡ። ጥልያንን ዓረብን ሲ ጽቡቕ ፈልጡ እዮም። እዋ፣ ጽቡቕ ፈልጡ እዮም። ትግርኛ ከ ጽቡቕ ዶ ዝዛረቡ? ወይለ፣ ትግርኛ ደኣ እሞ፣ ወይለ፣ እንታይ ክወጾም ደኣ እሞ። ካልእ እንዳፈለጡ እማ ትግርኛ ደኣ ነጋሽ መሓሪ ደኣ፣ ኣእምሮኦም ካልእ እንድዩ ነይሩ። ኣብ ኤርትራ ወጻእሲ ኣብ መን ያልካያ እታ ከተማ? ሓኪር? ስዋኪን፣ ስዋኪን። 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 እወ፣ ስዋኪን። እወ። እወ። ኣብ ግዜ ሞቶም፣ ኣብ ግዜ ሞቶም መኣስ ሞይቶም? ኣበይ ቀብሪ ነይሩ? ከመይ ቁሩብ ዝዝክሮ ኣሎ ዶ ሕጂ? መኣስ ቀብሪ፣ ሞይቶም? እወ። እታ ዝሞትዋ ዓመተ ምህረት ሕጂ ክፈልየልካ ኣይክእልን። እወ። ቀብሪ ከበይ ነይሩ? ቀብሪ ግና ዓድና ተቐቢሮም፣ ኣብዛ እንዳ ዮሃንስ ተቐቢሮም። ኣብ እንዳ ዮሃንስ እዮም ተቐቢሮም። እወ፣ ዓለም መጺአን መኻይን። እወ። እዚ ዓድና ምዃን ስኢንወን እንዳሓሮተን። እወ። ኣብዚ ርእሲ ግዳም ማሕበር ግራህና እወ። ኣብኡ ጠጠው ኢለን። ብዙሕ ሰብ ነይሩ ማለት። ዓለም፣ ዓለም፣ ዓለም። እወ። እዚ እሞ ጸቢቕና ኣርኪብና ከማ ቀብሮም እሞ ግደፎ ኸዓ። እወ፣ ቀብሮም ኣርኪብካ ኢኻ። እወ። ደጊያት ወለንኪኤል ከ ከምኡ ዶ ነይሩ? ደጊያት ወለንኪኤል እውን ከምኦም። ደጊያት ወለንኪኤል እውን፣ ጽቡቕ ከኣ ንሱ ከኣ ንሶም ከኣ ኣመሓዲሮም እዮም። ሕጂ እቲ ስልጣን ከመይ እዮም? ብህዝቢ ድዮም ዝሽየሙ ነይሮምሲ ወይስ ካብ ወለዶ ናብ ወለዶ፣ ካብ ኣቦኦም ናብ ኣቦኦም እዩ ዝመሓላለፍ? ፍቕረ ማርያም እውን ኣመሓዲሩ ነይሩ። ሕጂ ከመይ ኢሎም እዮም ሕጂ እቲ ስልጣን ዝረኽብዎ ነይሮም፣ እቲ ምሕደራ? እቲ ምስለነት ሲ? ካብ ኣቦ ናብ ኣቦ እያ ትመሓላለፍ። ትመሓላለፍ ነይራ። እወ፣ ነጽራ ጽቡቅ ጌርካ። እወ፣ ካብ ኣቦ ናብ ኣቦ። እወ። ደጊያሽ ወለንኪኤል ካብ ደጊያሽ መሓሪ ተቐቢልዋ። እወ። ፍቕረ ማርያም ካብ ደጊያሽ ወለንኪኤል ተቐቢልዋ። እወ። እዚኣ ፈልጣ እያ። ኣብ ትሕቲኦም ዝመሓደራ ዝነበራ ዓድታት ክንደይ ነይረን? ኣብ ትሕቲ እዞም ሕጂ ምስለኔ ተዋሂቦምሲ ክንደይ ዓድታት እየን ነይረን? እዚአን ፍሉጣት እየን፣ ኩሉ ሰብ ዝብለን እዩ። 44 ዓዲ ይገዝእወን ነይሮም። የመሓድርወን ነይሮም። 44 ዓዲ። ጾም ነይሩ ኣብቲ ምሕደርኦም፣ ኣብ ኣወሃህባ ፍትሒ ከመይ እቲ ህዝቢ? ኣይመረሩን እዮም። ፍትሒ እንተኾንካ ጽቡቕ ይህቡ ነይሮም እዮም፣ ኣይመረሩን እዮም ነይሮም። ኣበይ ኮይኖም ይመሓድርዎ ነይሮም? ኣብ መንደፈራ ወይ ኣብ ድበዛና? ደሓን ክመጸካ እንድየ። ቅድም ኣብዛ ዓድና ኮፍ ኢሎም እዮም፣ ነዘን 44 ዓዲ ኣብዛ ዓድና ኮይኖም የመሓድርወን ነይሮም። እዚ ዳሕሪ ቀልቀል ርኢኻዮ ዘለኻ እቲ ተኸቢቡ ዘሎ ባይቶ። ሽዑ እተኸበበ እዩ። ንሶም ርኢኻያ ኮንካ ኣለኻ፣ ኮፍ መበሊ ተጸግዕላ። ጸግዕላ ከማን ጽቡቕ ዓባይ እዮም ዘላ። እወ። ንሶም ኣብኣ ኮፍ ይብሉ፣ እቲ ዓደቦ ኩሉ ከቢቡ እቲ ዳዕሮ ይመጽእ፣ ኣብኡ ይጽዋዕ፣ ኩሉ እቲ መጋባእያ ኣብኡ ይኸውን። እወ። ንሶም ኣብኣ ኮይኖም የመሓድሩ። ኣብ ድበዛና ማለት እዩ። እወ፣ ኣብ ድበዛና። ዳሕራይ ግን ኣብ ድበዛና ምስ ከዱ ኣብ መንደፈራ ኮይኖም ድማ የመሓድርዎ ነይሮም። ሕጂ ብዛዕባ ታሪኽ ደግያት መሓርን ደግያት ወልደሚካኤልን ብዓበይቲ ዓዲ ድበዛና ነቲ ታሪኽ ክፈልጥዎ ዝኽእሉ፣ መጀመርያ ኣቶ ገረሱስ ዑቃየስ፣ ብኻልኣይ እውን ኣቶ ዘራጽዮን መሓሪ። ጠይቕካዮ ነይሩ። እወ፣ ካብ ተወኪስና ዝረኸብናዮም ሕጽር ሕጽር ዝበለ ነቲ ታሪኽ ከምዚ ብቓሎም ክህብዎ ዝጸንሑ ዘርዚሮምልና ኣለዉ ማለት እዩ።